كبرات تختتلتي قداموت ميديا نسعى زلنا لكم زيناتات لكم قريبنا لنا كتكتاتلنا نعدمنا بكندي نتوتاتهم فليمنا لنا بيت مغرب يراو كلاو منجست تግራይ ببريزيدنت دبرጽዮን ገብረ ሚካኤል ንዘቀረበሉ ጸብጻብ አጽዲቁ ተባሂሉ መንግስት ኤርትራ ተስፋፋት ኃይልታት አምሓራ ናብ ሰራዊት ትግራይ ተጸጊዖም ትንኩያ ክፍጽሙ ይገብር ከም ዘሎ ተገሊጹ ኮሚሽነር ሕብረት አፍሪካ ሙሳ ፋቂ መሐመድ ሰራዊት ኤርትራ ካብ ትግራይ ክወጽለዎም ክብል ገሊጹ ሻዕቢያን ክልተ ሰበስልጣናቱ ኣብ ቀይዲ ከም ዘውዓለ ተሓቢሩ حلفت دهنت إثيوبيان سودانن ناب تصدتاون دهنتاون قدات حابير كان مسرح تسمامعهم تباهيلهم ناب ترزرون كنساقر فلما قنا بيت مغربي راكولاو منجست تግራይ بزعبا زسلغو أجندا كنجمر بيت مغربي يراو كلاو منجست تግራይ 11 حدار 2015 عام تمرت ابشاد شاي زبن كالاي هصوص غوباء بمكياد بزعبا حفشاو كنتاتن كيد زته سلامن قصال انفتن زملكت صبصاب ببريزيدنت دبرጽዮን ገብረ ሚካኤል ቀሪብሉ ዝርዝር ሚጥ በመግባርነት ዝቀረበ صبصاب አጽዲቆሎ ተባሂሉም እቲ ቤት ምኽሪ እቲ ከይድ ሰላም አመልኪቱ ኣብ ዘካየዶ ሚጥ ህዝብን መንግስትን ትግራይ ኣብ ለሊኦም ኩናት ቅድም መኽፋቱን ኣብ እዋን ኩናትን ሕገ መንግስታዊ ስርዓትን ይከበር ፖለቲካዊ አፈላላይ በፖለቲካዊ ዘተን ለዝብን ክፍታሕ ይግባእ ዝብል ጻውዒት ሰላም እናቀረቡ ከም ዝመጹ ዝፍለጥ እዩ ቤት ምኽሪ ኣብ ዘካየዶም ሚጥ እቲ ተጀሚሩ ዘሎ ዘተ ሰላም ተጠናኺሩ ክቅጽልን ቀልጢፉ ተግባራዊ ክኸውንን ዝተፈናቀለ ህዝቢ ቀልጢፉ ናብ ቦታኡ ክመለስ ሰብኣዊ ሓገዝ ብዘይገደብን ዓንቀፍቀፍን ከኣቱ መሰረታዊ አገልግሎት ክኽፈቱን ሰራዊት መንግስቲ ኤርትራ ክሳብ ሕጂ ኣብ ልዕሊ ህዝቢ ትግራይ ዘብጽሑ ዘሎ ግፍዕን ጨፍጫፍን ብቁልጡፍ ተጠዋቢሉ ካብ ትግራይ ተቕሊሉ ክወጽእ ዝምልከቶም አካላት ኩሉ ሓላፍነቶም ክፍጽሙ ጻውዒት ኣቕሪቡሎም እዚ ከም ዚሉ ከሎ ኣብ መሬት ትግራይ ወራር ዘካይዱ ዘለው ካልኦት ዕጡቃት ሓይልታት እውን ብህጹጽ ንኽወጹ ማሕበረሰብ ዓለም ሓዊሱ ዝምልከቶም አካላት ግቡእ ጻዕርን ክገብሩውን እቲ ቤት ምኽሪ ጻውዒት ኣቕሪቦም አሞዳታ ቤት ምኽሪ ብሔራዊ ክልላዊ መንግስቲ ትግራይ ነተጀሚሩ ዘሎ ሰላም ውጽኢታው ንኽኸውን ዝሕግዙ ዝተፈላለዩ ኮሚቴታት ብምጥያሽውን ናብ ስራሕ ንምእታው ተዳሊሎ ተባሂሎም ከምውን ጉዳያታት ብምጥያሽ ጉባኤኡ እዛዚሞም መንግስት ኤርትራ ተስፋፋት ሓይልታት አምሓራ ናብ ሰራዊት ትግራይ ተጸጊዖም ትንኩያ ክፍጽሙ ይገብር ከም ዘሎ ተሓቢሩ እቲ ዘስካሕክሑ ግፍዕታት ዝፍጽም ዘሎ አርሜናዊ ሰራዊት ኤርትራ ነቲ ኣብ መንጎ ትግራይን ኢትዮጵያን ኣብ ፕሪቶሪያ ዝተበጽሐ ስምምዕነት ንምትዕንቃፍ መጠነ ሰፊሕ ምንቅስቓስ እናገበረ መምጽኡ ዝፍለጥ እዩ ብቁሉዕ ብሚድያታቱን መሳርሒ ፕሮፓጋንዳን ብዛዕባ ትግራይ ናይ ቃላት ኩናት እናገበረ ኣብተን ዝኣተወን ከባብታት ድማ ኣብ ልዕሊ ህዝቢ ዘርኢ ናይ ምጽናት ገበናት ይፍጽም ኣሎ መንግስቲ ኤርትራ ንሓይልታት አምሓራ ወዲቡ ኣብ ኤርትራ ስልጢኑ ክዕጠቑ ብምግባር መጠነ ሰፋሕቲ ገበናት ንኽፍጽሙ እውን ይገብር ኣሎ ዛጊድ ድማ እቶም ተስፋፋት ሓይልታት አምሓራ ናብ ድፋዕ ሰራዊት ትግራይ ክኣትዉ ብምግባር ኩናት ይጽሕትር ከም ዘሎ ዝረኸብና ሓበሬታ መላኺቱም እዚ ድማ ኮነ ኢሉ እቲ ኣብ መንጎ ክልቲኦም ወገናት ዝተበጽሐ ስምምዕነት ንምትዕንቃፍን ዝዓለመ ምዃኑ እዩ እቶም ድሑራት ሓይልታት አምሓራ ኣብ ብዙሓት ከባብታት ትግራይ ኣትዮም ማእልያ ዘይብሉ ግፍዒ ኣብ ልዕሊ ሲቪላውያን ዝፍጽሙ ዘለዉ ኮይኖም ብተደጋጋሚ ድማ ኣብ ልዕሊ ሰራዊት ትግራይ ተኩሲ ብምኽፋት ስምምዕነት ንምትዕንቃፍ ይንቀሳቐሱ እዮም ዘለዉ ሓደ ካብ ላዕለዎት ልኡኽ ዘተሰላም መንግስቲ ትግራይ ዝኾነ ጀነራል ጻድቃን ገብረትንሳኤ ኣብቲ ዝሃቦ መብርሂ ስምምዕነት ፕሪቶሪያ ኣብ መንጎ ትግራይን ፌደራላዊ ዲሞክራሲያዊ ሪፐብሊክ ኢትዮጵያ ነበር ምስ ሻዕቢያ ወይ ካልእ ሓይሊ ኣይኮነን ምባሉ ዝዝከር እዩ እዞም በቲ ስምምዕነት ሕጉሳት ዘይኮኑ ዝበሃሉ ዘለዉ ዕሱብ መንግስቲ ኤርትራን ተስፋፋት ሓይልታት አምሓራን ነቲ ስምምዕነት ከም ቀንዲ ዕንቅፋት ከም ዝኾኑ ብዙሓት እናገለጹ እዮም ዝርከቡ ኮሚሽነር ሕብረት አፍሪካ ሙሳ ፋቂ መሐመድ ሰራዊት ኤርትራ ካብ ትግራይ ክወጽለዎም ክብል ንፈለማ እዋን ገሊጹ ኮሚሽነር ሕብረት አፍሪካ ሙሳ ፋቂ መሐመድ ምስ RFI ዝተባሃለ ማዕከን ዜና ፈረንሳይ ኣብ ዝገበሮ ጻንሒት ሰራዊት ኤርትራ ካብ ትግራይ ክወጹ ኣለዎም ኢሎም ናይ ወጻእ ሓይልታት ኣብ ኩናት ትግራይ ይዋስኡ ከም ዘለዉ ሓይልታት ትግራይን ኢትዮጵያን ይፈልጡ እዮም ዝበለ ሙሳ ፋቂ መሐመድ እቶም ናይ ወጻእ ሓይልታት ክወጹ ኣለዎም ምክንያቱ ክልቲኦም ወገናት ከምኡ እዮም ተሰማሚዖም ክብል ሓቢሮም እዚ ዘረባ ሙሳ ፋቂ መሐመድ ኣብ ዝሓለፉ 2 ዓመታት ንመጀመርታ ግዜ ምዃኑ እናተሓበረ ድማ እዩ እዚ ኣብ ኩናት ትግራይ ናይ አብይ አሕመድ የማና ኢድ ኮይኑ ንላዕሊ 2 ዓመታት ዝጸንሐ ኮሚሽነር ኤርትራ ኣብ ኩናት ትግራይ ትዋሳእ ከም ዘላን ክትወጽእ ከም ዘለዋን ብግልጽ ምዝራው ንፈለማ እዋን ከም እወንታዊ ምዕባለ ተራእዩሎም ይኹን እምበር እዚ ዘረባ ንይምሰልን ማሕበረሰብ ዓለም ንምእማን ኢሉ ዝተዛረበ ክኸውን ከም ዝኽእል ጥርጣሮኦም ዝገልጹ ውሑዳት ኣይኮነን በመሰረት ስምምዕነት ፕሪቶሪያ መንግስት ፌደራል
ነቶም ኣብ ትግራይ ኣትዮም ዘለዉ ወረርቲ ሓይልታት ኤርትራን ኣምሓራን ከውፅኦም ግዴታ ከም ዘለዎ ዝፍለጥ ኮይኑ ዛጊድ ግና መንግስቲ ኢትዮጵያ ኮራርምቱ ዝወደእ ስርዓት ኮይኑ ቀፂሉ ኣሎ ሻዕብያ ንኽልተ ሰበስልጣናቱ ኣብ ቀይዲ ከም ዘውዓለ ተሓቢሩ ካብ ኤርትራ ዝተረኸበ ሓድሽ ሓበሬታ ከም ዘመላኸቶም ኣብ ትግራይ ኣትዩ ጆኖሳይድ ዝፍጽም ዘሎ ኣራዊት ሰራዊት ኤርትራ ኣብ ሓያል መዋጥር ተሸሚሙ ከም ዝርከብ እናተገለጸ እዩ ኣብ ዝሓለፈ ሰሙን ንፍሉጥ ጋዜጠኛ ይስሐቅ መሓሪ ዝኣሰረ ስርዓት ትግደፍ ሕጂ ድማ ንሓላፊ ጉዳያት ትግደፍ ኣቶ ዮሴፍ ይስሐቅን ንሓላፊ ጉዳያት ባህልን ስፖርትን ዞባ ማእከል ኣይተ ኢንድርያስ ኣስመሮምን ሓይልታት ጸጥታ ልኢኹ ኣሲርዎም ኣሎም ፍልፍል ዝሓበሬታና ዝኾነት ፕሮፌሰር መርየም ቫንድሬሰን ከም ዝበለቶም ነገራት ጽቡቓት ይኸዱን ዘለዉ ስርዓት ትግደፍ ነዞም ክልተ ላዕለዎት ሰበስልጣናት እቲ ስርዓት ብኣባላት ሃገራዊ ድሕንነት ልኢኹ ኣሲርዎም ኣሎ ክትብል እያ ገሊጻ እቲ ኣብ ዞባ ቀርኒ ኣፍሪካ ዘራጊ ሰላም ኮይኑ ኣንጻር ሰብኣውነትን ህላውን ህዝብታት እናነጠፈ ዝቕጽል ዘሎ ውልቀ መላኺ ስርዓት ትግደፍ ንናይ ባዕሉ ሰበስልጣናት እውን ብጥርጣረን ኣሰረን እናቐንጸለን ዝመጸ ምዃኑ ዝፍለጥ ሓቂ እዩ ሕጂ ድማ በቲ ኣብ ልዕሊ ትግራይ ንዝሓለፉ 2 ዓመታት እናካየዱ ዝቕጽል ዘሎ ናይ ጆኖሳይድ ኩናት ስዒቡ ብዙሓት ሓደጋታት ኣንጸላሊዎ ኣብ ዘለሉ እዋን ንናይ ውሽጡ ሰበስልጣናት ከጥፍእ ምጅማሩ ከም ብሓድሽ ኣጀንዳ ኮይኑሎም ሓለፍቲ ድሕነት ኢትዮጵያን ሱዳንን ኣብ ጸጥታውን ድሕነታውን ጉዳያት ሓቢርካ ንምስራሕ ተሰማሚዖም ተባሂሉ ሓላፊ ሃገራዊ ድሕነት ኢትዮጵያ ተመስገን ጥሩነህ ናብ ሱዳን ከይዱ ዝቐነየ ኮይኑ ምስ ሱዳናዊ መዘኑ ኣሕመድ ሙፋዳል ኣብ ክልተኣውን ዞባውን ጉዳያት ተመኻኺሮም ብሓባር ንምስራሕ ተሰማሚዖም ኣለዉ ሱዳን ትሪቡን ከም ጸብጸበቶ ክልቲኦም መንግስታት ጸረ ሽብርተኝነትን ዶብ ሰገር ገበናትን ንምክልኻል ሓበሬታት ንምልዋጥን ዝኽእል ሓበራዊ ስምምዕነት ተፈራሪሞም ኣለዉ ሰላምን ጸጥታን ክልቲአን ሃገራት ብሓፈሻ እቲ ዞባን ንምሓስዮም እቶም ክልተ ሓለፍቲ ሃገራዊ ድሕነት ምፍራሞም ተገሊጹ ዝርከብ ክልቲኦም ሰበስልጣናት ኣብ ዝሓለፈ ወርሒ ጥቅምቲ 2022 ኣቋጽራ ፈረንጂ ኣብ አዲስ አበባ ተራኺቦም ከም ዝነበሩ ዝዝከር እዩ ሃገራዊ ድሕነት ኢትዮጵያ እቶም ኣብ ሱዳን ዝርከቡ 10 ኣሽሓት ተጋሩን ካልኦት ብሄራት ኢትዮጵያን ክቆጻጸሮም ከም ዝደሊ ጸብጻብ ትሪቡን ሓቢራ ኣላ ተመስገን ጥሩነህ ንምክትል ፕሬዝዳንት ስግር ባይቶ ሱዳን ጀነራል ሐመድ ዳጋሎ ረኺቡ ብዛዕባ ምስ ትግራይ ዝተፈጸመ ስምምዕነት ገለጻ ከም ዝገበረሉ ድማ ተፈሊጡሎም ኢትዮጵያ ንሱዳን ሓይልታት ትግራይ ትሕግዝ እያ ብምባል እናሰከፈታ ዝመጸት ኮይና እንተኾነ ግና ዛጊት ሓላፊ ሃገራዊ ድሕነት ኢትዮጵያ ተመስገን ጥሩነህ ናብ ሱዳን ካርቱም ተጓዒዙ ንሰበስልጣናት ካርቱም ረኺቡ ኣዘራሪብዎም ኣሎም ቀንዲ ዓላማ ጉዕዞ ተመስገን ጥሩነህ ግን ብዛዕባ እቲ ኣብ ሱዳን ዘሎ መርዘን ርእሲ ኮይኑዎ ዘሎ ሰራዊት ትግራይ ዝምልከቱ ጉዳያት ምስ ሰበስልጣናት ሱዳን ተዘራሪቡ ክኸውን ከም ዝኽእል ብዙሓት እናገለጹ ይርከቡ مباركس كبراتن كبرانن تخطاتلتي قداموت ميديا نساع زدالنالكم زيناتات نتوم قدم كبل كتكتاتلوهم زصنحكم يمسل نيرام سلست تخطاتلكمنا أنا مسكنا بقصالون لايك سبسكرايب شير ناغوركم مس channelنا كتقصلو نلابو سلام عليكم